Hello everyone። ኣብ ዝሓለፈ ቪድዮ 11 ኤርያ ኣላሊና ነርና። ካብ ሓደ ሃገር ናብ ሓደ ቋንቋ እንግሊዝ ዝዘረቡ ሃገር ኬድና ብዘይ ጸገም ኮሚኒኬት ክንገብር፣ ብፍላይ ነቲ ናይ መጀመርያ ክልተ ሰሙን ብዘይ ጸገም ኢንተግሬት ክንገብር ንኽንክእል ዘድልየና ቋንቋ ተባሂሉ ዝተመርጸ 11 ነጥቢ ርኢና። ካብዚአን እተን ሽዱሽተ ዲቴል ዲስካስ ጌርና እየን። ሕጂ ካብ ሻብዐይቲ ክንቅጽል ኢና። On the road፣ እታ ሻብዐይቲ ኣብ ጽርግያ ሰዓት ትሓትት። ሕጂ ነዚ ኣገባብ እዚ ከምቲ መጀመርያ ዝገለጽክዎ፣ ሓደ መምህር ወርሒ ምሉእ ምስ ኣላመደካ፣ ምሳኻ ተጓዒዙ እቲ ዓዲ ነዘን ሸውዓተ ዝበልናየን ወይ ነዘን 11 ዝበልናየን ነጥብታት ከመይ ትመልከን፣ ኤርፖርት፣ ምስ ታክሲ፣ ምስ ሆቴል ከመይ ኮሚኒኬት ትገብር፣ ፕራክቲካሊ ብዘይ ጸገም ትወጾ ዶ ኣይትወጾን ንኽርኢ፣ ፕራክቲካል ኸኣ ኣብ ባይታ ፈተና ዝህበሉ ዓይነት ኣገባብ እዩ። ስለዚ ነዚ ኢና ኣዳፕት ጌርና ብቪድዮ ነቕርቦ ዘለና። ስለዚ እታ ሻብዐይቲ on the road፣ መምህር ምሳኻ ኣሎ፣ ኣብ ጽርግያ ትኸይድ፣ ሰዓት ትሓትት ይሓተካ፣ ሰዓት ትኽክል ትሓትት ኣይትሓትን። Let's see, how do you ask in English? Excuse me, do you have the time, please? ሲምፕል ዝኾነ ቋንቋ። Excuse me, do you have the time, please? ከም ሰዓት ኣለካ ዶ ንብሎ ዓይነት ማለት እዩ። Could you tell me what time it is, please? Could you tell me what time it is? What time is it ትብል እዩ ሰብ። እታ ጌጋ ባያ። Could you tell me what time it is? እታ ሕቶ could you tell me ኣብኡ ሕቶ ተሰሪሓ ስለዝኾነት ኣብ ድሕሪት is it ኣየድልየናን። ናይ ሕቶ ስትራክቸር ኣየድልየናን እዩ። ኣክን is it፣ it is። Could you tell me what time it is, please? ከም ስክሪን ትሪኦ ዘለኹም። እዚ ግዜ ሰዓት እንታይ ከም ዘሎ ነገርካኒ። Sorry, what's the time now? Very simple. Sorry, what's the time now? ሰዓት እንታይ ኣሎ ሕጂ? ስለዚ በዚ ኣገባብ እዚ ግዜ ክንሓትት ንኽእል። ክምልሱና ከለዉ it's 7 o'clock, it's 8 o'clock, it's 8:30። በዚ ዲጂታል ዘመን ቀሊል እዩ፣ ኣጸጋሚ ኣይኮነን። Calling the reception for a drink። እታ ሻምነይቲ ነጥቢ ኣብ ሩምካ ኣብቲ ሬስቶራንት መጺኻ ወይ ኣብቲ ቤት መስተ መጺኻ ዘይኮነ ብቴሌፎን ኣብ ሩምካ ኮይንካ ገለ ነገር ትእዝዝ ክትደሊ ከለኻ ትጥቀመሉ ቋንቋ። Hello, this is room 200። እዚ ሩም 200 እዩ፣ ወይ ከዓ ካብ ሩም 200 እየ ዝድውል ዘለኹ ከም ማለት እዩ። ካበይ ከም ምዃንካ ትነግሮም ኣለካ፣ ምክንያቱ ከምጽኡልካ ተኾይኖም እታ ሩም ክፈልጥዋ ስለ ዘለዎም። Hello, this is room 200። Could I please have a drink? Could I please have a drink? እዚኣ እቲ ሓፈሻዊ ስትራክቸር ተጽዒና። Could I please have፣ እዚኣ እታ ስትራክቸር። Could I please have a drink? መስተ ደልየ ነይረ። Could I please have a beer? ቢራ ደልየ ነይረ። Could I please have a Coca-Cola? ኮካ። ስለዚ could I please have ተጽኒዕናስ ድሕሪት ዘድልየና ንሕና ንፈልጦ። Could I please have chicken and chips or chips and chicken, whatever። እቲ ትእዝዞ ነገር ንስኻ ትፈልጦ፣ ግን እታ ስትራክቸር ተድልየካ could I please have ከምዚ ደልየ ነይረ ኣብ ምባል። To my room, of course፣ ምክንያቱ እታ ሩም ኦልሬዲ ነጊርናዮም ኣለና። ወይ እውን good evening, could you please send me a bottle of water? Could you please send me a bottle of soda? Could you please send me? Could you please send me? ምሰደድኩምለይ ዶ ወይ ምሰደድካለይ ዶ ንብላ ማለት እዩ። Could you please send me a bottle of water? ሓደ ጥርሙዝ ማይ ዶ ምሰደድክለይ ንብላ ወይ ምሰደድካለይ። ካልእ፣ hi, could I order a drink to my room, please? Could I order a drink to my room, please? ናብ ሩመይ ወይ ናብ ዘለኹ ሩም መስተ ክእዝዝ ዝኽእል ድየ ኢልና ሓተትና። Yes ዝብል መልሲ ምስ ረኸብና፣ so could you please send me a bottle of water? Could you please send me a bottle of beer? ብምባል ከዓ እዚ ዘድልየና ንእዝዝ። ስለዚ ካብ ሩምና መስተ ይኹን መግቢ ክንእዝዝ ኣጸጋሚ ኣይኮነን ማለት እዩ። በዘን ስትራክቸር እዚን ተጽዒና በዚአን ጌርና ክንእዝዝ ንኽእል። Okay, calling the reception to complain that the water is not working, for instance፣ ወይ ቦምባ እንድሕር ዘየላ፣ ማይ እንድሕር ዘየለ፣ ወይ መውዓይት ሂተር ዘይሰርሕ ተልዩ፣ ዝኾነ ጸገም ተልዩ ኮምፕሌን ክትገብር፣ ቴሌፎን ደዊልካ ጸገም ሪፖርት ክትገብር ዘድልየካ ቋንቋ። Let's go. Hello, this is room። እዚኣ ኩሉ ሻዕ ኣገዳሲት እያ። ምክንያቱ ኣብ 200 ሩም ዘለዎ ዓብዪ ሆቴል ኮይንካ ካበየናይ ሩም ትድውል ከም ዘለኻ፣ እታ ቀዳመይቲ ሕቶ እያ፣ ኣበየናይ ሩም ከም ዘለኻ። ሽዑ ትእዝዞ ነገር ናበይ ከም ዘምጹልካ ኣነጺርካሎም ኣለኻ ካብ መጀመርያ ማለት እዩ። ስለዚ hello, this is room 200 ኢልካ ክትጅምር ኣገዳሲ እዩ፣ ኣበይ ከም ዘለኻ። ድሕሪኡ ዘድልየካ ትእዝዝ። ስለዚ hello, this is room 200። There seems to be no water. There seems to be no water። ማይ ዘሎ ኣይመስልን እዩ። There is no water ቁሩብ ድሮ ስለ ዝብል፣ there seems to be no water። ማይ ዘሎ ኣይመስልን ኣብዚ ክፍሊ። Could you please check it for me? Could you please check it for me? ቸክ ዶ ክትገብሩለይ? ሕጂ ንማይ እንድሕር ተጠቒምናላ፣ እዛ ስትራክቸር እዚኣ ከም ዘለዋ ንዝኾነ ይኹን ነገር ንጥቀመላ ኢና። There seems to be no power. There seems to be no power. ኤሌክትሪክ ዘሎ ኣይመስልን እዩ። Could you please check it for me? Could you please check it for me? Or could you please send someone? Could you please send someone? ገለ ሰብ ዶ ክትሰዱለይ ንዓ ዳሪ። There seems to be no electricity. There seems to be no water. Or good morning, I don't have any water in my room. Could you send someone to fix it? I don't have any water in my room. እዚ ክፍለይ ማይ የብሉን። Could you send someone to fix it? Fix ምዕራይ እዩ። ገለ ዘዕሪ ሰብ ክትሰዱለይ ፕሊዝ? ኣብ መወዳእታ ኩሉ ግዜ could you send someone to fix it please? ከዕርየለይ ሓደ ሰብ ዶ ትሰዱለይ ንብል ኣለና ማለት እዩ። ወይ እውን excuse me, the water isn't running. The water isn't running. ማይ ትመፅእ ኣላ ማለት ብዛዕባ ማይ ኮይኑ excuse me, the water isn't running. Could you please help? ትሕግዙ እንዶ? ማይ የለን፣ ገለ ሓገዝኩም ኣለኹ። ስለዚ በዘን ሰለስተ መገዲ ጌርና ኣብቲ ዘለናዮ ክፍሊ ማይ ከም ዘየለን ወይ ሓደ ሰብ ሰዲዶም ፊክስ ክገብሩና ከዕርዩልና ወይ ከዓ ሓደ ነገር ክገብሩ ክንሓቶም ንኽእል ማለት እዩ። ትቕፅል asking the receptionist that you want to check out. እዚ ሕጂ ኣብቲ ሆቴል ውዒልካ ድዩ ሓዲርካ ቀኒኻ whatever ወዲኻ ክትወፅእ ከለኻ ቸክ ኣውት ምውፃእ ማለት እዩ። ቸክ ኢን ምእታው እዩ፣ ከፊልካ ሩም ምሓዝ። ቸክ ኣውት ከዓ ወዲኻ ትወፃሉ ማለት እዩ። ስለዚ ቸክ ኣውት ትገብር ከለኻ ኸ ኣብ ሪሰፕሽን ኬድካ እንታይ ትብል? እንታይ ቋንቋ የድልየካ? Good morning, I would like to check out please. ሲምፕሊ ከም ዘለዋ good morning, I would like to check out please. ክወፅእ ደልየ፣ ወዲአ ኣለኹ። Hi, I am ready to check out now. Hi, I am ready to check out now. እዚ እውን ክወፅእ ደልየ ኣለኹ ማለት እዩ፣ ወይ ንክወፅእ ተዳልየ ኣለኹ። ስለዚ ዝተረፈካ ሕሳብ ድዩ ክሓቱኻ፣ መፍትሒ ረክብ ድዮም ክብሉኻ whatever፣ ወይ ሩምካ ከይዶም ቸክ ገብርዎ ናቶም ስራሕ ኸውን። ንስኻ ግን በዘን መገዲ እዚአን ትወፅእ ከም ዘለኻ ተፍልጥ። Could you please prepare my bill? Could you please prepare my bill? ኣብ ሩም ኮይንካ ዝኣዘዝካዮ መስተ ክህሉ ይኽእል፣ መግቢ ክህሉ ይኽእል፣ ካልእ ወፃኢታት ክህሉ ይኽእል፣ ወይ ካልእ ዝሃቡኻ ሰርቪስ ክኽፈለሉ ዘለዎ። ስለዚ ቢል ትሓትት፣ ዕዳይ ክኸፍል። I am checking out. Could you please prepare my bill? I am checking out. እወፅእ ስለ ዘለኹ ዘለኒ ዕዳ ሓብሩኒ፣ ኣፍልጡኒ። ክዓፅዎ ወይ ክኸፍሎ ዘሎ ነገር ሓብሩኒ ማለት እዩ። This was the 10th point. እታ 10ይቲ ካብተን 11 ዝበልናየን እዚኣ 10ይቲ እያ። ናይ መወዳእታን መበል 11 ኣብ ደገ ምስ ወፃና ኣብ ዝተፈላለዩ ድኳናት ከድልየና ዝኽእል ቋንቋ። ኣብ ፋርማሲ ንኣብነት ሄዴክ ዝስምዓና ተልዩ ወይ ሕማም ርእሲ ፈውሲ ቃንዛ ክንሓት ከለና እንታይ ንብል? Hello, could I have something for headache please? ሄዴክ ሕማም ርእሲ እዩ። Could I have something for headache? ንሕማም ርእሲ ዝኸውን ገለ ነገር ዶ ኣለካ ፕሊዝ ክንብል ንኽእል። Could I have፣ ሕጂ ኩሉ ግዜ እታ ስትራክቸር እያ ተድልየና። እተን ተቐየርቲ ቃላት ኩሉ ሻዕ ተቐየርቲ እየን። Could I have ተልና ከምዚ ደልየ ነይረ ማለት እዩ። እታ for a headache ትብል እንዳቐየርናያ ክንከይድ ንኽእል። For stomach ache እንተ ደኣ ከብድና ኮይኑ ዘሕመና ኣሎ ወይ if there is any other pain። ካልእ excuse me, can you give me a painkiller for my headache? Excuse me, can you give me a painkiller? Painkiller ፈውሲ ቃንዛ ማለት እዩ። Can you give me a painkiller for my headache? ርእሰይ ሓሚመ ኣለኹ እሞ ፈውሲ ቃንዛ ዶ ትበኒ? ወይ ከዓ hi, I have a headache. Simply hi, I have a headache. ርእሰይ ይሕመኒ ኣሎ። Could you recommend something? እንታይ ሓይሽ ትብል? ወይ ከዓ ሬከመንድ ማለት ከምዚ ይሕሸካ፣ እዚ ውሰድ፣ እዚ ግበር ክብለካ ከሎ ሰብ ሬከመንድ ገብራ። ስለዚ ሬከመንድ ንክገብረልካ እንታይ ክትገብር ከም ዘለካ ንክሕብረካ እውን ምሕታት ይከኣል። ስለዚ hi, I have a headache. Could you recommend something please? እንታይ ክገብር ሓይሽ? እንታይ ትበኒ ነዚ ዝኸውን ምባል እውን ክንሓትት ንኽእል። ኣብ ሱፐርማርኬት ኮይኑ ተመሳሳሊ ስቴትመንትስ። Excuse me, can you give me some sugar? Can you give me a bottle of Coca-Cola? Can you give me some biscuits? Whatever we want to buy, can you give me ኢልና ክንሓትት ንኽእል። ስለዚ በዚ መገዲ ኣብዘን 11 ኤርያስ ዝረኣናዮ ቋንቋ ሕጂ ከነንቦን ክትሰምዖን ጥራሕ ዘይኮነ ደጋጊምና ፕራክቲስ ምግባር፣ ነዚ ብምምላኽ ኣብ ዝኾነ ኢንግሊሽ ስፒኪንግ ካንትሪ ከድና ካብ ኤርፖርት ስጋዕ ሆቴል፣ ካብ ሆቴል ስጋዕ ቤት መግብታትን ሬስቶራንትን ኣብቲ ክንከዶ ንኽእል ዘበለ ኩሉ እቲ መሰረታዊ ዝኾነ ነገራት ዘድልየና ክንሓትትን ዝወሃበና መልሲ ክንርዳእን ስለ ንኽእል በዚ ብዘይ ፀገም ኣዳፕት ክንገብር ንኽእል ወይ ከዓ መሰረት ክንገብር ንኽእል ኣብቲ ንኸዶ ዓዲ ማለት እዩ። ስለዚ ነዚአን ፕራክቲስ ግበርወን። ብካልእ ቪድዮ ስጋዕ ንራኸብ። That's it. Thank you.